Anelegs band. Eski. ሁሉ ጊዜ ቀዳም ምሽት ካብ ክልተን አርባዕን ሓሙሽተን ጀሚሩ ቀዛሕታ ናባኻትኩም ሒዝና ይመፅና ቀዛሕታ ናይ ሎሚ ናይ መጀመርያ ጋሻይ ኣርቲስት ኣታኽልቲ ነጋ እዩ ብሞራል ተቐብ ጓዳሕን መፅኻ ጓዳሕን ፅና ገይፀ ገይፀ ኣጥፊእኻዮ ማለት ገይፀ ነዊሕ ግዜ ገይሪ እያ የለን ካልኦት ኣለዉ ድሕሪ ገይፀ ዝመፁ ነይሮም ብብዙሕ ስለለ ትረአዩ እየን በይ ድሕሪ ገይፀ እኮ እኒኦ ሕዚ ማሾ ዝትርኢ ነርካ ኮ ካደቃ ስለ ነርካ ማለት ማሾ እውን ኣለዎ እሳ እውን ብዙሕ ከይተርአት ዩ በዚ ሽዑ ግዜ ስለተሸጠ ሰሪሕካ ሸጥካ ኣሎ ስለዚ ድርሰት እውን ዳይሬክቲንግ እውን ስለዝሸጥ ኩሎም ሳቶም እዮም ብሎ እስካ ሕዚ በቲ ሽዑ ግዜ ዝስራሕ ናይ እስካ ሕዚ የለን ኣብ ሲኒማ ኤንዋይ እንታይ ምኳኑ ግን ኣይፈልጥ ኤንዋይ ኢንፎርሜሽን የብለ ዝኾነ ኮይኑ ግን ፅቡቅ ሰሪሕና ነርና ሽዑ ግዜ ካብ ማሾና ካብ ገይፀ ገይፀ እዩ ዝቅድም ናይ ምታሕታዊ ዓለባ ቅድሚኡ ኮ ፅርፊ ነይሩ ማዓት ጨውታት ኮ የሰሪሐ ቅድሚእዩ ግን ሰብ እሱ ፎከስ ኣይገብሮ ኩሉ ሻዕ በይ ቅድሚኡ ዝነበረ ናይ ፅርፊ ብዙሕ ኮሜንት ዝነበሮ ማዓት ፅርፊ ነይርዎ ስውራ ናእዳዊ ዝብል ጭውት ነይሩ ማዓት ብቴሌቭዥን ዝመሓላለፍ ስለዚ እዚ ነዊሕ ስለዝኾነ እዩ ሰብ ሳይስ ገይርዎ እምበር ማዓት ስራሕናዩ ነይሩ ሽዕ ግዜ ማለት እዩ ገይፃ ክንደይ ክፍል ነይሩ ማለት ሰብ ገይፃ እዩ ዝብሎ እቲ ፊልሚ ብዙሕ ግዜ ምትሓታዊ ዓለባ ይብሎ ብታ ናትካ ካራክተር ብኣ እዩ ዝፅዋዕገይፀን ብርሆን ዎ ኣብ ትምህርቲ ቤት ክነግረካ ኣሎ ድሕሪ ተታሓይዞም ምስ ገይፀይ ብርሆ ኮይኖም ይበሃል ነሩ ከምዚ ሮሚዮ ኤንድ ጁልየት ስለዚ ኣንባዕለ ኣብዚ ምስ መፃኹ ኣዲስ ኣበባ ሃለኮ ዚ ይፈልጥ ነ ኣብዚ ምስ መፃኹ ግን እዚኣዞም ከ ገይፀይ ብርሆ ኮ ኮይኖም እዮም ይበሃል ሰብ ነጊሩ ካ ይፈልጥ ነይሩ ይ ሰብ ነጊሩ ንድሓር ግን በዚ ተላዕለ ኣፅ ዮሃንስ ሃይ ስኩል ይመስለኒ ገይፀ ብርሆን ድሕር ዝኾነ ተታሓይዞም ገይፀን ብርሆን ኮይኖም ና ስን ይበሃል ነይሩ ፍቅረኛታት እተኮይኖም ገይፀን ብርሆን ስለዚ ሓሽ ኣብዚኣ ግን ብርሆ ብሓቂ እውን ኣብቲ ትክክለኛ ሂወት እውን ብርሆካ ነይራ ይበሃል እወ ማለት ብርሆይ ጥራሕ ነራ ስለይኮነ ወዲ 20 ዓመት ለምበኒኒ ስለዚ ሽን እየ ክብለካ ደለ ካብ ብርሆ ዝተወለደ ቆልዓለስለዚሽንእየክብለካብእስኻ ንእሽተይ ወዲ 20 ዓመት ቆልዓ ዘለዎ ንእሽተይ ዓብዪ ሰብ መን ይበሃል ወድኻ ኣማኒኤል ኣታኽልቲ ይበሃል ኣማኒኤል ገይፀ ዶ ኣማኒኤል ማኒኤል ኣታክልቲ ኣማኒኤል ገይፀን ንብሮ ናይ ክትዮም ውፅኢት ማለት እዩ ካብኡ ድማ ኢዩኤል ኣታክልቲ ኣማኒኤል ኣታክልቲ ክልተ ቆልዓ እዩ ዘለካ ካብ ብርሆ ካብ ብርሆ ኣማኒኤል ኣታክልቲ ካሊእ እንደ ካሕዚ እዩ ኣታክልቲ ብርሆ ኣበላ ብርሆ ለንደን ኣላ ሕዚ በበይንኹም ኢኹም ትነብሩ ቢና ነብር ብጣዕሚ ኢና ንፋቱ ኩሉ ሻዕ ለ ንረኸብ ኢና እንዶም ይገርመካስ ወረቐት ግድን ክንቐዲ ስለ ነበረና ሰማያ ሰማያ ኣብ ከዚ ኢና ቀሊድና ይባይ ዝበል ማለት ሕጋዊ በዓልቲ ገዛኻ ነይራ ስለዚ ኣብ ፍርድ ቤት ክንቀድድ ከለና ናቲ ሓላልና ኢና ዲካ ናቲ ሓላልና ኖኖ ኣነ ከምፅ ኣነ ከምፅ ኢና ተባሃልና ቶም ፍርድ ቤት በዕሎምስ ትተኣታተውሎም ትፋትሎም ሓር ንካልኦት ይፋትሑ ነይሮም ርእዎም እዚኦም ኣብነት ሒዝናምሰማለት ምክንያቱ እያ እንትንያ ሓደ ምስጌና ተጎዙ እዚያ ስለላ ዚ ተጎዙ እዚያ ኣሎ ዚ ካብሊእ ሰብ ይመሲድዎም ክፋታሕ ተላኢኩም ዝመፃኹም ኢኹም ሓርክትተኣታተዩ ወይስ ክትፈላለዩ ብዙሕ ግዜ ኣብ ዝዘዝኾን ዝበለፀ እዩ ዋላ ፍልል እውን ፅቡቅ ዝኾነ ማለት እዩ ብሰላም ክትፈላለለካ ኣብዚ ከምዚ ኣይተለመደን ኣይተለመደን ክትፋትሑ ኮይድኩም ወረቐት ክትቀዱ ድራማ ትሰርሕሉ ዘለኹም ገላ ይመሰሎም እዎ ምክንያቱ ስ ግራኣት ዎም እንታይ ድዩ
فايلم كل الله خلص اسات لعل لا لا انا كلا لا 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 تفعلنا او ايش معناتها نجا ايش صقي عبيلا صقي اسمع برو عبيلا وزلا من زيا ولا زلت حلالنا تبديك بس من تعال الحرق المرايا قيرومنا دوم صلح دخلتهم مرايا تكون أوزديو شو عاتا وريدهم مامزي ما هنكر مرأي عنا تقوم بنت سلاس تفتح زر لهوني بسلامة ويفتح هو بقى تفاير يعني هني نعم خلينا تقرأ قاعتي ما حبت لي تنسى ما خلاويتي لهني أزنارة واي لم تأخذ تفتح لهم أنا تفتح قرأتي وانا ما لا تأخذ تفتح وديهم تتعرر وديهم لهم هم يعني سؤال لا نعم واي هم زكاتي من هني ركلك على لي ودرس بالتعميق ده هرب هو يا ودي ما شو صبغتي سمحي باتكانيرا ويوات كهزون صبغ وسك هزي ما شو تطلع عليها أنا فيلم تقرينيا كله على كله حدش نقدر حسكات كم زلا غسمي له هو دحرية على شا من النت أفلام الفيلمي دحر أما على شا من النت كنا أسأله إيه ليه زي سلا أفلام الفيلمي متعامي درجوا لحلو يبقى مالت وش تقول لو تأخذ لي بقى بحثي بس تبغى خلنا نقرس رحنا لنا تسلم قدمي توسنا غزي اب يوتيوب استلقات اليوم انا بتلفزيون تگرايون ب تقطات على ترعيا يا على شامننت كم حدا فرنجي خوينو كاب وتي فرنجي خوينو زي خونس اثيوبياوي تگراواي كاب دگز مسا فرنجي ون لا هو زوزودي مسيو على شامننتو كلش كلا كاو كن فيلمي حدا كوميديان يو وشتي كما غير غنه وغنه طعمي تفوتيو كاب اسو فطرانات كاديو هو ويس تككلنا تاريخي مولو مولو فطراناي مولو هو اشو اكزيس امورا الوصل غزينير غنيس كا امورا حدا زونه سبنا يوسي دلو امورا امورا ما تا قدمي درغو خنس دلاي زارما قدمي ما لاس دما اب درغو خنس دلاي زارما غزا حزا حين هو ني سوال حزا حين بول ناغر ما استي استي بلا نسز بلا استي بلا لا ازي ذكريا ما ذكرا انا لمسكاساتشو كنغاغر خلو حيلهم دزي عليه منامن عليه وحات دزي ناش منام كنغاغر خلو قالو بيل ناغر دغنا فرحات فرحات زي عبد الغز نبره صقمس لو بطعمي يسحقوس يفلطوني رو بطعمي يسحقوني ما فرتچي اتلالاشو دي انت درغوش لده فرتچي اتلالاشو لو دريبو ايشا زي كاري ስለዚህ ከአሞራስ ወሰልኮስ እናለው ኮሚክ ብስለ ሆነ ብለይ ብዙ ጊዜ ከአሞራስ አማኸል ደርግ ኮይንስ ሀምለብ ከዛው ዘኸስና ካው ይወሲልና በጣም ተፈታው ሆነ እንደውም አለ ሻምነት አኔ ፍለጥ እኮ ጎይቶም ይፍለጥ ጎይቶም በጣም ይፍለጥ ጎይቶ ደራሲ ወን ተው ወይ عايزها اسرع معلتي صريحه اسرع معلتي هو ما تسكي في امبي حد مع حد معلتي تسكي فيه ها معلتي حد معلتي اسرع معلتي تسكي فيه معلتي ذي كله صعوف انا حد ساعه فرقان وين حد معلتي اسرع مع ساعه وش تسكي فيه مغنيات يعرف اللغه هيك مسلسل تحس اندغى هيك سلسل معلتي سلسل معلتي من عندك كان مستر توصل لها هو حدا معلتي اسرع على ساعات يزعفيو حدا اركي له مسكر معناتي هو زيك تتناقر له سابقني الحمد لله خاص يا غره تمسز له هو ثلاث دير بعد معلتي غير له يا قلت له معلتي اربع ساعات ودي له اسرع على ساعات وشتي تزعفو بصح بصح زي الحيز مس هذا شيء له شيء لنا راه يا حقنيا طريقنا يا خونا اي خونا قبل ما انت انا زفلت تكلنا حقنيا تاريخ خونا اي خونا اي حقنيا تاريخ ام باربع انت معلتي قاقر تحفكا قرصاب اسرا معلتي قرصا اسرا معلتي من البات وزدرت لي ونشنفني انا نقول له سلازي من تاعنا اسرا معلتي حنت فيلمي سرحنا تمرت ذهب وززناني سكابلو ما انت يسحقنا له يتعوتنا له تمايرنا له ونينا قليصلنا ونيو ناتناي ناي درغ حمق فرح حمزه نبره حمي غيرو كم استسعرون يرئيو سلازي كوم اوتو خوينو بزوح نغارن منتاي زي سراح
ኢስራ ማልቲ ፊልም ክንሰርሕ ተኸኢልናስ ንምንታይ ኢና ቶሎ ቶሎ ዘይንሰርሕ? ምክንያቱም ንሪኦ ኣለና ቶሎ ቶሎ ፊልም ይወፅ ናይ ትግርኛ ኒ መስልካ ሰሪሕካ ንድሕር ዝኾነ ነገር ዘይረኸብካ ከዛ ለሻመነት ማለት ከምቲ ናይ ዘመን ባዕሉ ሙዚቃ ሕዚ እንደይ ቃልሲ እኒ ኮነ ኣለሻመነት መዓት ነገር እዩንቀሳቂሱ ብሓሎም ናይ ጌታቸው ኣሰፋ ምናምን ኩሉ ኮይኑ ነሩ ብዩቱብ ክሪኦ ከለኹ ልውውስ ገይሮም ሰሪሖም ነሩ ዝኾኑ ሰባት እሽካ ከዚ ግን መዓት ሰባት መዓት ሰባት ዘዝኒኦ ፊልም ክሪኦ ከለዉ ቲቃልሲ ይዝክሩ ኣብ ዓለም እውን ሕዚስ ዝሰርሕ ዘሎስ ሙዚቃና ፊልሚ ዝናና ፊልሚ እዩ ስለዚ ተናእሰ ኣሕና ዋላ ሰሪሕናስ ቴንኪ ንብለሉ እቲ መንግስቲ መንግስቲ ማለት እዩ ኣሕና ቴንኪ ንብሉ መንግስቲ እዩ ግን ቴንኪ ክንደልና ክንደልና ዝግባኣዩ ሓገዝ ስለዘየለ ድዩ እዎ ሓገዝ ስለለ የለን በ ኣነ ኮር ኣርባዕተ ሓሙሽተ መኪና ክልየኒ ነይሩ ሕዚ ኣለካ ንድዩ ኣለካ ሰነ ግን ይሕሽው እየ ንምንታይ መስልካ ኣበይ ኢኻ ፓርክ ጌርካያ እዩ ሕዚ የብለይ ተለ ሕዚ ተለሚዱ ኮ እዩ ብዙሕ ሰብ መኪና ኣለዎ ን ኣፀጊዕ ብለርሕቀ ቢለ ተጠቢለ ሎማ ኣንተ ኣበይ ፓርክ ጌርካብመኪኑ ኸ ነዳጅ ወዲያት ኣብ መንገዲ መኪና ኸ ይ ኣውትኹል ናጋለ ይወስዳ ተመልከትና ምስ ቀዛሕታ ኢኹም ዘለኹም ናይ ሎም ማዓንቲ ናይ መጀመርያ ጋሻይ ኣታክልቲ ነጋ ምሳይ ፅንሑም ኣታክልቲ ብዝሓለፈ ንእሽተይ ፀገም ኣጋጢሙካ ነይሩ ሎም ማዓንቲ ኣይፈርሕኻን ፀልማት እዩ እንግዲህ መሽ ሉ ሕዚ ዳርጋ ሰለስተ ሰዓትን ገለን ኮይኑ ኣሎ ዕቁብ ወፅሕኒ ኣለዎ ወፅሕኒ እኒ ዕቁብ ምብፃሕ ማ ፅቡቅ ነገር ዕቁ የለያ ብሎ ሃንጊ ሕዚ ዘይበፅሑ ሰብ ኣሎ ዕቁብምክንያት በዚሒ እያ ዕቁብ ኮይኑ ኣሎ ዕቁብ ማለት እዩ እንታይ እዩ ኣጋጢሙካ ማለት ሃንጊ ሒዞም ኒደ ክብል ኣይደና ከዮም ኣባጃጅ ነረ ማለት የዋት እዮም ውን ይመስለኒ ላፕቶፕ ነርኒ ናይ ኤዲቲንግ ኤዲት ገይረ መሳእተኹ እዩ ምሸት እዩ እዋ ድሓር ግን ፊልም ዝሰርሑ እዩ ዘለዎ ምስሊ በይ ሃንግ ዝገብሩሉስ ይመስለኒ ብሓይ ክሉ ከለዉ ዝኾነ ፊልም ዝረእኽዎም ተዋሳ ይመስለኒ በይ እዚ ሃንግ ዝገብሩና ኣለዉስ ኣይመስለኒ ና ዋይ በይ ዋ ክሉ ከለዉ ተረጋግዑ ኢሎ እዮም ማለት ተረጋግዑ እታ ክንኹም ኢለ እዮም እና እሶም በዕሎም ለግደንጊፆም እዮም ድሓር ያው ኮብልስተን ሒዙ እኒኦ ኣባጃጅ ውሽጢ ድዩ ኣባጃጅ ውሽጢ እዩ ግን እታ ላፕቶፕ ይረአይዋን ወይ ምሕሮም ንድዮም ኣይፈልጥ እዩ ድሓር ግን እቲ ሓደ ድማ ክልተ ኢዱ ኣት እዩ ኣብዚ ላኣት ዝመስሊ ነዊሒ ኢሉ ኣብዚ እና ሞባይል ክልተ ነረና ወሲድዎ እቲ በዓል ባጃጅ ግን ብጣዕሚ ደስ ዝብለካ ልኡ ኬት ንኽዎ ኢሉ ና ሰዋዕ ስይወቕዎ ነይሮም ብመሽኮ ስለነበረ ንዑ ግን ከት ዝክፍዩ ኣነ ብጣዕሚ ብጣዕሚ ናየ ደንበኛ እዩ እና በዚ ኣጋጣሚ እዚ ከመስጉኖ የደሊ ክብሮም ይበሃል ናየ ባጃጅ ደንበኛ እዩ ክብሮም ኣለና መኪና ነርኒ እንደለ ሽፌረ ማለት እዩ መኪና ርኒ ስለረካ ትፍለና ኣለካ ክልተ ሰለስተ ግዜ እና ካብራኡ ግን መዓት ስለ ሃንቅ ክስብስብ ጀሚረ ወግዕታት መዓት መስሐቕ ነገራት መዓት መዓት ዋ ሓደ ሕዚስ ኣግኒሞ መንገዲስ ፀጉሩ ከምዚና ጠቕለለ ሃንግሸይ ቁሩብ ደምሽና እወምሽኻ ኢሎሞ በለ ዘለካ ምፅ ኢሎሞ ሂውዎም ሓፈትሾም የብሉን ካብ ክኸሉ ኢሎም ሓደ ግዜ ደከሸግረኩም ኢለዎም ነገና እዚ እቲ ዝውቃዕ ዘሎ ታ ኢሎሞ ነገራ ተመሊሶም ንዓራት ሰብለይ ሞ ተለቅሑን ኢሎም ሓዚኖም ሂቦሞ ምስ ሃወስ ሓደ ሻዕ እንደገና ከሸግረኩም ኢለዎ ኣብቲ እንደገና ከይወዕሉስ ኣፋኒኑ ነገር ገብር ክእል ኣለ ኣነ ባይዝማ ብኣቶም ይፈርዲ ስለዝቸግሮም እዮም ገይሮሞ እበር ኣነ ሕዚስ ንምንታይ ከምኡ ኮይኖም ይብልን ኣይፈርዲ ማለት ኣዛን ኣርቲስት ከም ኣርቲስትስ ንምንታይ ሃንጊ ኮይኖም ይብልን ምክንያቱ ስራሕ ወይ ክፍጥረሎም ኣለዎ ብጣዕሚ ብፍጥነት ዝኾነ ነገር ክግበረሎም ክኽእል ኣለዎ ሃላየና ዘይጋጢምኒ ነይርዎ ሃንግሸ ኢልካ ይንጎስካ
ሎማ ከመን እዩ ከብፅሐካ ገዛ ሽፌረይ ፅቡቅ ሓንቲ ነገር ከቸግረካ ያ ሞባይልካ ተሰሪቅካ ኢኻ ግን ያው ሕዚ ሞባይል ሒዝካ ኣለኻ ማሕበር ልማዓት ትግራይ ልማዓት ዓዲ ብደቂ ዓዲ ዝብል ቴክስት ጌርካ ዶ ሜሴጅ ናይ ስልክ መልእኽቲ ልኢካ ብዙሕ ግዜ ይልእኽ እየ ኣይብለ ኣይትልእኸንፈት ማ ወይ ኣዌር ይኹን ክነረ ብዙሕ ማለት እዩ ሕዚ ግን ክልአ ክኽእል እየ ኩሉና ግዴታ ኣለና እዚ ክልተ ናይ መልእኽቲ ቁፅሪ ኣለዎ ሓንቲኣ 68-31 ሓንቲኣ እንደገና 81-60 እየን በታ 68-31 ሓደ ግዜ ትልእኽ ኦኬ ኢልካ ኣብ ሰሙን 6 ቅርሺ ውህብቶ ትህበ ኣለኻን ያው እቲ ቅርሺ ንህፃውንቲ ቆልዑ መምህሪ ኣብ ዳስ ዝመሃሩ ኣለዉ ኣቶም እዩ ንጀምር ዶ ጀምር ንኽእል መቸም ካርዳ ኣለካ ብስም ቀዛሕታ ኣርቲስት ኣታክልቲ ነጋ ንማሕበር ልማዓት ትግራይ ውህብቶ ይብሎ ይቀኒልና ካልእ ነገር እውን ኣለኒ ኣብዚ 4 ፖስታ ኣለኒ ሓደ 2 ቅርሺ ይኮነ ውህብቶ እዩ 3-4 ካብ 4ዕን ና መጀመርያ 3 ግዜ ዕድል ክበካ የ ካብ 4ዕን ና መጀመርያ ክመርፅ እዋ ኣነ ዝተወለድ ኩሉ ዕለት 3 እዩ እሺ 3 ዕለት 3 ኣብ ውሽጢ ዘለዎ ከም ብበልካ የ ፅቡቅ ምስላታት ከመይ ኢኻ ይመስደራሲ ኢኻ በዓልካ ትምስል ዲኻ ወይ ዝተመሰሉ ኢኻ ትእቲ ይመስለለ እዩ ይሓ ሞዚ ኣመለ ኣለ ክልተ ጎረሓት ይፈልጥ እየ እንበል ክልተ ጎረሓት ኣይሃብካ ኣይሃብካ ኣይኮነ ይፈልጥ እየ እውን ኣይኮነ ክልተ ጎረሓት ብጣዕሚ ሕማቅ ሰባት እዮም ክልተ ጎረሓት ብጣዕሚ ዝገርሙ ጎረሓት እዮም እማዓረ ክነግረካ ብጣዕሚ ክልተ ጎረሓት ሓሙክሽቲ ስንቆም እዩ ኣይትፈልጦ ነርካ እዚኣ ክልተ ጎረሓት ይፈልጥ እየ ክልተ ጎረሓት እሺ ካሊእ ሓደ እዚኣ እርግፀኛ እየ ትፈልጣ ኢኻ ካብ ጉይ ምውዓል ከፍ ማል ካብ ጉይ ምውዓል ነጊረካ ኣለ መ ከምዚ ይብለ ኣሎ እንታይ እዩ ክሳድ መሓዝ ማለት ጣዕሚ ፅቡቅ ካብ ጉይ ምውዓል ክሳድ መሓዝ እሺ ሓንቲ ቀሪያ ትካላ ካብ 4ዕን 3ዕን ኢና ንመርፅ ክልተ እዚ ኣይትፈልጣ ንርግፀኛ እየ ትደርፍ ዲኻ እወ ማለት ሩ ኣለካ ድቆ ፅቡቅ ድምፂ ሰሚዐ ኣይፈልጥን ኖ ብደንቢ ድምፂ ኣለ እሞ ምስ ግእዝ ባንድ ሕዚ እንታ ኮንካ ካሊእ ግዜ ምክንያቱ ጉለዳዮ ፅቡቅ እዩ ስ ኣሎ እምበር ትደርፍ ኢኻ ግጥሚ ኸ ኣይ ግጥሚ ምድራፍ ኣይደርፊ ማለት ምናልባት ካልኦት ግጥሚ ዜማ ከየምጥሎ እዩ ማለት ኣይደርፊ ግጥሚ ግን በቃ ብሪዚንግ የለ ይጥቀመሉ ጃስሪንግቲ ፅሒፍ እንታይ ስሚ ይገብሮ ሓደ ራፐር ግን ጎዝ ራፐር ያንኪ ፅቡቅ ግጥሚ ይበ ዩኒቨርሳል ዝኾነ ማለት ዋ ብኣፍሪካ ደረጃ ዝስማዕ ነገረስ መፅኡ ለይ ብሪዝ ገይረ በቃ ጃስ
ሐሪፍ ተሰማ ግን ጽሕፍ ለግን አይጽሕፍ አጋጣሚ ያው አጋጣሚ እንበይ ከዚ ሓደ ድራፊ ግጠመለተልስ ይሽካብ ለተንፍስ ፅናሕ እየ ክብሎ ምክንያት ምትንፋስ ኢላ ግጥሚ ከፊ ደስ ክፅሕፎ ይኽእል እየ ኣለካ እሺ ብዛዕባ እንታይ ድዩ ቅድሚ ኣባ ካልእ ኣለኒ ብዛዕባ ደርፎ ይኮነ ኣክቹሊ ኣብ ዝኾነ መድረኽ ብግጥሚ እዋናዊ ኩነት እዩ ሽዑ ዝነበረ ዝኾነ ገራሚ ኩነት ብግጥሚ ኣቕሪብካዮ ነርካ ናይ ኣድጊ ኢልኹን እወ እሱ ግጥሚ እንተይኮነ እታይሽሙ እዩ ከምዚ ከም መነባንም ነገር ድዩ እወ ማለት ኮሚክ ሾርት ስቶሪ እዩ ብጣዕሚ መስሓቂ እዩ 4 ደቂቃ ሰብ ይስሓቅ ነይሩ ኣብ ስቴጅ ዘቕርቦ ነረ ነይረኡ እወ 4 ደቂቃ ሰብ ይስሓቅ ነይሩ ሕዝቢ መፅሓፍ እዮም ዘለኹ እየ ማለት 15 እዮም 16 ኩሎም መስሓቅቲ እዮም ኩሎም እናስሓቀ ሰብ ከምብዎም እዩ ግን መሪር እዩ መልእክቱ ግን መሪር እዩ ግን መስሓቅቲ እዮም 4 ደቂቃ ዝስሓቅ ትኽእል ኢኻ ማለት እዩ እና ኣብ ስቴጅ ኣቕሪቦ እዮም ኩሎም መዓት ሰባት የቆን ኣቋረፅ ክኢለ ንብብ ነይረ ኣለዉ መፅሓፍ እውን ፅሒፍካ ኣለካ ሕዚ መፅሓፍ ፍቕሪ ትደላስሉ ኒ ምስሊ ማለት ናይ ፍቕሪ ስለህዝብሉ ይህበሉ ማለት እዩ ናትካ ፍቕሪ ትነግረና ድዩ እወ ማለት ናይ መጨረሻ በቃ መልእኽተ ኢሉ ሕዚ ማለት ለኢትዮጵያ ለትግራይ ን ለዓለም ኣለ እሱ እየ በቃ ትፈቅሪ ደራሲ ውሽጢ ኣለዮ ድሓር ቀሊል ኣቢለ የ ሰሪሐ እዮ ማለት መስሓቅ እዩ ማንም ሰብ ክስሓቅ ይኽእል ካሊእ ሰብ ድማ ኣብ ውሽጢ ዘሎ መልእኽቲ ድማ ክትዩ ዝሓዘ ማለት ክስሓቀካ እውን መሪር እውን እዩ ፍቅሪ ተደራሲ ብሉ ኣብ ቀረባ ካ ፍቅሪ ተደራሲ ስለዚ እዛ ርእሰ እቲ ፍቅሪ እቲ ደራሲ ቀላቂልካ እዮ ኮ ምስላ ጌርካ ስለዚ ላብታ ቁፅሪ ክልተ ክኣቱ ክፉእ ትደርፍ ተርፋ ማለት ካብ ክፉእ ትደርፍ እዋ ይትረፋ ክፉእ ትደርፍ ክፉእ ትደርፍ እዋ ክፉእ ትደርፍ እዋ ክፉእ ትደርፍ መለእያ ኣብኡ ትተርፍ ዋው ተመልከትና ቀዛሕታ ኢኹም ትከታተሉ ዘለኹም ኣብ ቴሌቭዥን ድምፂ ወያነ ትግራይ ኩሉ ግዜ ቀዳም ካብ 245 ጀሚሩ ናባኹም ክብል እዩ ሎማዓንቲ ምስ ኣርቲስት ኣታክልቲ ገይፀ ወይ ድማ ኣታክልቲ ነጋ ፃኒሒት ይገብር ኣለኹ ናብ መጨረሻ ዝብሎ ሕቶታት ኣለውኒ እሳቶም ክሕቶ ሕዚ እንታይ ትሰርሕ ኣለኻ ሕዚ ከም ዝብሎ ከተ መፅሓፍ ክሕትማ እየ እዋ ፍቅሪቲ ደራሲ መፅሓፍ ክሕትማ እየ ፍቅሪቲ ደራሲ ብል ተኸታታሊ ቴሌቭዥን ድራማ ኒኒ እቲ መፅሓፍ በዕሉ ድዩ ኖ ካሊእ ማለት ናይ ፍቅሪ ሲ ብሓደ ቅርፂ ከውፅኦ ስለ ዘለኹ እዩ ተኸታታሊ ቴሌቭዥን ድራማ እዩ ዝሓርጊ ጨውታት ባዓት ስለለዉ ናይ ቀደም ጀሚሩ ዝሓፍክዎም ስለለዉ ሾርት ሙቪስ እዚኦም ከውፅኦም ኣብ ከይዲ እኒኹ ዋና ዝሓዘ ቅድሚት ሰሪዕ ዘላ ግን ፍቅሪ ትደራሲ ዝብል ካብኡ ደገና ብዩቱብ ዝኾነ ይኹን ከምብዎ ይደልየ ብድምፀይ እውን ከምብዎ ይደልየ ማለት እቲ ሰብ ክሰምዖ ይደልየ እንደገና ከምብዎ እውን ክሰምዖ እውን ስለለኒ ኣም እውን ሓሳብ ኒአ ማለት እዩ ሕዚ ኣብ መቐለ ኢኻ ትነብር ዘለኹ ኣብ መቐለ መምህርነት ገዲፍካዮ መምህርነት ቅድሚ ሓደ ዓመት ወር ምናምን ምንታይ ገዲፍካዮ በቃ ኣነ እውን ኣይጣዕምንን ግዜ ተዋሂቡ ናረ ግዜ ድማ ትወ እንታይ ድየ ተፀቢየ ነይረ ኣነ እውን ኣይጣዕምንን ንሳቶም እውን ኣይጣዕሞምን እየ ተፀቢየ ኮነ ምክንያቱ ኮንትራት እውን ንሕትወዲ ብኮንትራት ኢኻ ነርካ ኮንትራት እዩ ንክሰለስተ ዓመት ቅር ምናምን ሰሪሐ ኒኦ ብዙሓት ተምሃሩ ኣለዉ ካብ መቐለ ኣታክልቲ እዩ መምህርና ዝብሉ ኣብ ትምህርቲ ቤት ጥራይ ድዩ ወይስ ኣብ ደገ እውን ኩሉ ኣብ ትግራይ ሙሉስ ብጣዕሚ ሉ ዋላ ርእሰሽ ካብ ልሕመን የማኽር እዩ ናይ ተምሃሮ ንእሽ እንታይ ድያ ማለት ንመንግስቲ ትግራይ እውን ንህዝቢ ትግራይ እውን ከብል ዘለኒ ናይ ተምሃሩስ ሓደ ፎርጅ ዝበሃል እኒ ፎርጅ ማለት ገብረመድን ገብረመስቀል ስለዝኾነ ስሙ ድዩ ፎርጅ ኢሎም ና ንሽ ቆልዓ እዩ መምሪ ኢልና ሓደሻ የበራትዑም ኣርቲስት ይኹም ይዘኹም ንወደፊት እውን ከምዚ እዩ ምናምን ኢሎም ይኮነ መጨረሻ ሓንቲ ጥያቄ ጠይቁኒ መምህር መኪና ነኩም ደልኒ ይብሉ ታማ ትብሉና ኣለኹም ማለት ብጣዕሚ ተስፋ ናኽዎም እዚ ክትኾነ ኢኹም ነቐፀል ክስ ከምዚ እዩ ምናምንስራ ዘይኮንካ ዮስዳሃርሽሪ ብዕድሞ እዚ ውፅኢስ መኪና ክብዶ ገዛ ክብዶ ኢልኒ የብለይን ስለዚ ማታይ ኹም ትብሉ ኣለኹ ካብኡ ድሓና ባዕሉ ይርኽዎም ጀዋት እውን ይርኽዎም ኣሳይመንት ይበቀስ ኢለሽ መን ኣሪሙሎም እና ታይ ድሕዝነካ ኣብ ትግራይ በቃ ትኩረት ክበሃበሉ ኣለዎ ማለት መንግስቲ በተለይስ ትኩረት ክበሉ ክእል ኣለዎ
ብተምሃሮ እየ ናይ ተማሮ እየ ዝሪኦ ምክንያቱ ታይለ ክመክሮም ተናስስ ብጣዕሚ ዝኾነ ነገር ኣባይ ውሽጢ ርኦም ትኾኑ ስም ኣለኒ እግዚኣብሔር ይመስገን እሱ ሓደ ሃፍተ እዩ ናኩሉ ናይ ኢትዮጵያ ኣርቲስት ሓደ ሃፍቲ ማለት እዩ እዩ ግን ዝኾነ ለውጢ ድማ ክርኢ ከሎ እቲ ድሕሪ ከልመፅእ ሰብ ንኣኻ ክርኢ ክእል ኣሎ እሱ ሒዙ ክኸይድ ኣለዎና ኣብዚ መንግስቲ እውን ታይ ስም ክርኢ ክእል ኣለዎ ባህላ እዩ يقنلنا مس اعتقلتي قيصة زي نبرنا صنعت زي مثل